سلام سلام كبرات تخاتلتي لاميك رياكشن أبزلكم سلام فقري تعنا داتمنخو نلوم دما نعاهم يبكعن يزناقعون دبلكم مدبات حيزلكم متيلكم نزا channel حدش زخونكم شير لايك سبسكرايب كومنت مغبار ناي وترو تخاتلتنا يزا channel كتكونوا بتحتنا عدمكم نلوم دما بزعبا توباك حصر زبله تاريخ حيزلكم متيلكم سناي مكتتال ناي توباكن ناي بيجي قدين ناي بيجن ناي توباكن لعلي اسرع عمد وزحت سبات دمارة برقوداي كوينو نخنيات موموتيوم ناي توباكن ناي بيجن انتايو تكمت سالاسا شحن شعات ميتن تسعان أربعتن توباك أبحادا ناي نيويورك زركب بوتا أنتم بزيف السبات أبحادا بوتا قلو حمو شغيزي تفكيسوا توباك بزقرب كونتات كاب موتي لحن أبتساعات تدما أب وشتي اتهنت أزنورو أفدادن بيجن توباك تقبرو لمتقعتي ببيجن أفدادين وانا بريني يدحسب أبز جيزي جميرو وين دما توباكن بيجن أركنتهم فريسو أب كبيت بأس دأتو بحر قرب جيزي دما بيجي نتوباك أطولهم زي حسبو يردو جن أب كبيت بأس أتيم سلزنا برو نت أركنتهم كمال شوس لزيكل أركنتهم بؤو وجيرو فريسو بؤو جيرو قتل مالتي إذا ما تقعتي دحر مقدامو توباك قد ما حدا عمد حانتو قال عميز كان يركا تباهلو نأسر بيت أتو دحر حدا عمد ما مسكرم شحن شعات ميتن تسعان أربعتن بيجي زنبرو ناي باد بويس ريكارد وانا ناي باد بويس زخونة باف دادي ناي ديزرو وانا زخونة شوغنايتن اب اتلانتا زركب كلب يراخبو مو امونغو خلت يوم جروب زتفتر بأس دما ناي شوغنايت قربا عركون جيكس بحال بوديغاردون ناي باف دادي زتتكوسه ጥይት ህይወቱ حلف እዚ ዝተፈጠረ ድማ بناي أفدادن بناي شوغنايتن ዝተፈጠረ ከቢድ ባእሲ እዩ እዚ ባእሲ ድማ ካብኡ ሓሊፉ ናብ ኢስት ኮስትን ዌስት ኮስትን ዝተባሃሉ ግሩፕ ከቢድ ግጭት ይፈጠር ማለት እዩ ናይ ዌስት ኮስት ራፐርስ ዝነበሩ አለ ስኑፕ ዶግ ዶክተር ድሪ ካልኦትን ዝኣመሰሉ እዮም ነይሮም ኣብ ኤልኤ ዝርከብ ዴዝሮ ሪካርድስ ኮይኑ ናይ ዌስት ኮስት ራፐርስ ድማ በዓል ቢጊ ፓፍ ዳዲ ካልኦትን ዝኣመሰሉ ኮይኖም أب نيويورك خوينو باد بويس ريكاردز ليفل زيركوبو صرح نيروم إذا كله فتر كله دما توباك ناي واحد لخوف له لسبسينو أب إسر بيت نحدا عمتها تأثيرو نيرو مالتي إذا كما قاد أمز تتقومولو شوغ نايت دما توباك ناب ديزرو ريكاردز تفر من تخونكا ناي $1 مليون واحد كفيلة خوص أكاي بمبال تساماميعهم نتوباك ناي $1 مليون واحس كفيلو كاب اسر بيت يوزو دحري يوم دما مبزحتهم ناي توباك دقفتي نفسو $1 مليون ناب ديزرو ريكاردس زشت درافا إلهم نتوباك صوعيو جمرو توباك حمشت جيزي زتتكوسو نقرات حاحيزو بيجي توباك كاب اسر بيت كله هو شاتيو ابن تاك زرقيح نيرو كاب اسر بيت تفتحو ديزرو ريكاردس دحر مفرامو فتنات نبيجي تخون ناي ديستراك زرقيحو أبزا تراك اشتدما السخا هذا بلاير وينكا لا تواساكا خلقا أنا قن مساوي تقا دك إيسي جيزي دحلفو نيرا بمبال ناي ديستراك ساريح لو نيرو نبيجي توباك دحرز توسنا جيزي دما أب تحساس شحن شعات ميتن تسعان حموشتن توباكن شوغنايتن كالوت ناي ديزرو ريكارد أولاتن نحدا ناي قربع عركو ناي باف دادي زخونة ماركا أنتوني استبهالة بخبير متقعتي قدقدوهم إذا مخني عدخونهم دما ناي باف دادن ناديون دركبو البوتات هزي نگر كانا بمباليوم قدقيتومو أفت ساعتي باف دادي نبعلو ناي ديزرو أولات تقبروا ناي كساد زمت على سب نه $5,000 شلمات كشلمو إلو أواجاوتي نيريو نزيعة دسمع حدا أورلاندو أندرسون استبهاله قلسب كاب حدا تريفون لين استبهاله ناي ديزرول أول تاچين سريقو خيد مالتي إذا تاريخ تما ناب إذا أدما ناب مسكرم شحن شعات ميتن 96 ملسنا ناي توباك هو زوسدت إيت تكوسلا مشت مالتي إذا أبتلي توباك قدمو ماتو قدم قل دقائق شوغ نايت كوين تسأل سئليا
ድሕርዛ ስእሊ እዚኣ ብዙሕ ዝተዓቀበ ታሪኽ እዩ ዘሎ እዛ ምሸት እዚኣ እንታይ ትመስል ከም ዝነበረት ብሓደ ኮይና ንተዓዘባ ኣብቲ ግዜ እቲ ኣብ ናይ ጫፍ ዓወት በፂሑ ዝነበረ ቱፓክ ሻኩርን ናይ ዴዝሮ ሪከርድስ ሓላፊ ዝነበረን ሹግ ናይትን ምስ ካልኦት ኣዕርኽቶምን ብምዃን ናይ ማይክ ታይሰን ቦክስ ግጥም ንምርኣይ ኣብ ላስ ቬጋስ ተረኺቦም ነይሮም እቲ ናይ ማይክ ታይሰን ፀወታ ሪኦም ድሕሪ ምውዳኦም እንዳወፁ ከለዉ ድማ ኣብቲ ከባቢ ሓደ ሰብ ይረኽቡ ማለት እዩ ንሱ ድማ ኦርላንዶ አንደርሰን ማለት እቲ ናይ ዴዝሮ ሪከርድስ ንፓፍ ዳዲ ቼይን ደምፃለይ 5,000 ክሽልሙ እየ ተባሂሉ ካብ ናይ ዴዝሮ ኣባላት ቼይን ሰሪቑ ንፓፍ ዳዲ ዝሃቦ ውልቀ ሰብ ማለት እዩ ቱፓክ ንኦርላንዶ ድሕሪ ምርኣዩ እንዳጎየ የኸይዱ ንኦርላንዶ ይሃርሞ ድሕሪ ቱፓክ ስዒቦም ድማ ብምልኦም ብሓባር ኮይኖም ንኦርላንዶ ይቕጥቅጥዎ ቱፓክን እቶም ምስኡ ነበሩ ጀምዓን ንኦርላንዶ ድሕሪ ምቕጥቃጦም ካብቲ ዝነበርዎ ህንፃ ሃዲሞም መወፁ ድሕሪ ዝነበሮም ፕሮግራም ድማ ሹግ ናይት ድኸፈቶ ናብ ሓደ 662 ዝተባሃለ ሹግ ናይት ሓድሽ ናይት ክለብ ከይዶም ምዝንጋዕ እዩ ነይሩ መደቦም ኣብ ገዛ ከይዶም ድማ ክዳን ድሕሪ ምቕያሮም ቱፓክ ንኣፍቃሪቱ እዚ ነገር ከም ዝተፈጠረን ጥንቀቕ ከም ዘለዋን ይሕብራ እሞ ንሂወታ ሓደጋ ከም ዘለዎን ሓቢሩ ኣብቲ ገዛ ክፀንሕ ከም ዘለዋን ኣብቲ ገዛ ክትወፅእ ከም ዘይብላን ሓቢሩ ቱፓክ ምስ ሹግ ናይትን ካልኦት ናይ ዴዝሮል ናብ ናይ ሹግ ናይት ክለብ 662 ትበሃል ንኽኸዱ የምርሑ ማለት እዩ ሹግ ናይትን ቱፓክን ኣብ ሓንቲ ፀላም BMW ኮይኖም እቶም ካልኦት ኣዕርኽቶም ድማ ብካልኦት 6 ማኪና ዓጂቦሞም ናብታ ክለብ እንዳኸዱ ከለዉ ቱፓክ ኣብቲ ክለብ እቲ ንክደርፍን ዓወት ናይ ማይክ ታይሰን ስለዝተሓወሶ ድማ ማይክ ታይሰን ኣብቲ ክለብ እቲ ስለዝርከብ ዓብ ፕሮግራም እዩ ነይሩ ፍታ ምሸት እቲኣ ቱፓክን ሹግ ናይትን ኣብታ ማኪኖም ደርፊ ብጣዕሚ ድምፂ ዓው ኣቢሎም እንዳተዘናግዑ እንዳኸዱ ከለዉ ኣብ ሓደ መስቀላዊ መንገዲ ድሕሪ ምብፃሖም ድማ ናይ ትራፊክ ላይት ደው መሰበሎም ሓንቲ ካዲላክ ፃዕዳ ማኪና መፅያ ብጎኖም ደው ድሕሪ ምባል ኣብኡን ከለዉ ድማ ናብ በዓል ቱፓክ ማኪና 9 ግዜ ድሕሪ ምትኳስ እተን 4 ጥያይት ንቱፓክ ረኺበንኦ እቲ መጥቃዕቲ ዝፈፀመት ማኪና ኣብ የማናይ መንገዲ ሒዛ ብቕልጡፍ ድሕሪ ምህዳማ ኣብታ ማኪና ቱፓክ ብጣዕሚ ተሃስዩ ከሎ ፖሊስ ድሕሪ ምብፃሖም መን እዩ ከምዚ ገይሩ ካሃሴካ ክኢሉ ኢሎም ድሕሪ ምሕታቶም ብዝገርም ኩነታት ቱፓክ ሓንቲ እያ ነይራ መልሱ እሳ ድማ ዘ ኤፍ ወርድ ጥራሕት ነይራ ሆስፒታል ኣትዩ ንኣስታት 6 መዓልታት ከቢድ ፃንሖት ድሕሪ ምግባሩ ኣብ ሳምቡኡ ዝኣተወት ጥይት ብጣዕሚ ጎዲኣቶ ስለ ዝነበረት ኣብ መስከረም 13 1996 ቱፓክ ካብዛ ዓለም ብሂወት ተፈልዩ ንሹግ ናይት ሞት ናይ ቱፓክ ዓርኩ ጥራሕ ዘይኮነ ብዙሕ ገንዘብ ዝእትወሉ ህቡብ ኣርቲስት እንኮላዩ ተሲሩ ኣብቲ ሰዓት እቲ ነዚ ሞት ናይ ቱፓክ ኣኸቲሉ ድማ ንቱፓክ ካብ ዴዝሮ ሪከርድስ ክወፅእ ደልዩ ስለ ዝነበረ ሹግ ናይት እዩ ሰብ ሊኢኹ ኣቕቲልዎ እዮም ዝብሉ ገለገለ ሰባት ቢጊ ኣቕቲልዎ ይብሉ ገለገለ ሰባት ፓፍ ዳዲ ኣቕቲልዎ ይብሉ በዚ ጉዳይ ዝተላዕለ ሹግ ናይት ኣብ ልዕሊ ኦርላንዶ ፈፀሞ መጥቃዕቲን ከቢድ ማህረምትን ኣኸቲሉ እሚውን ዝተዋሃቦ ናይ ፖሊስ መጠንቀቕታ ስለ ዝነበሮ እዚ ኩሉ ምክንያት ተደማሚሩ ናብ እስር ቤት ኣትኽኢል እዩ ሹግ ናይት በዚ ምክንያት ድማ ግን ንፓፍ ዳድን ደስጎም ወላ ሓደ ነገር የለን ቱፓክ ሞይቲኡ ሹግ ናይት ድማ ተኣሲሩ እዩ ስለዚ ፓፍ ዳድን ቢግን ነቲ መድረክ ክቋፃፀርዎ ክኢሎም እዮም ድሕሪ 6 ወርሒ ብመጋቢት 1997 ፓፍ ዳድን ቢግን ኣብ ሶልትሬን ኣዋርድ ተረኺቦም ናይ ዝበለፀት ጓል ኣንስተይቲ R&B ሽልማት ዝህቡ ክኢሎም እዮም ካብዚ ፕሮግራም ድሕሪ ምውፃኦም ድማ ድጋፍን ዝተቃውሞን ዘለዎ ኩነታት እዩ ኣብ ኣፍደገ ፀኒሕዎም ብድሕሪኣ ደላ መዓልቲ ድማ ንቢጊ እታ ናይ መጨረሻ መዓልቲ ትኸውን ዘላ ማለት እዩ ናይ ቫይብ ማጋዚን ኣብ ናይ ፒተርስተፕ ሚዚየም ፓርቲ ቢግን ፓፍ ዳዲን ተረኺቦም ከለዉ እቲ ኣብቲ ፓርቲ ዝተሓሰበ ሰብ ብክልተ ዕፅፊ ስለ ዝበዝሐ ድማ
ሸት ፍርቅ ለይቲ እቲ ፓርቲ ፖላይስ ክዕጾ ተኣዚዙ ማለት እዩ ሕጂ ድማ እዛ ስእሊ እዚኣ ተመልከትዋ እሞ ቢጊ ቅድሚ ምሟቱ ቅድሚ ገለ ደቃይቕ ዝተሰኣላ ስእሊ እያ ቢግን ፓፍ ዳድን ዝተወሰነ ደቂቕ ኮፍ ድሕሪ ምባሎም ኤስዩቪ ዝዓይነታ መኪና መፅያ ድማ ኣብታ ናይ መጀመርያ ፓፍ ዳዲ ኣብታ ካልአይቲ ድማ ቢጊ ኣብታ ሳልሰይቲ መኪና ድማ ናቶም ጋርድ ወይ ድማ ንዕኦም ዝሕልውዎም ሰባት ተሰቂሎም ጉዕዞኦም ይጅምሩ ማለት እዩ መንገዶም ድሕሪ ምጅማሮም ድማ ኣብ ሓደ መስቀለኛ ምስ በፅሑ ናይ ፓፍ ዳዲ ማኪና ድሕሪ ምሕላፋ ናይ ቢጊ ማኪና ክትበፅሕ ከላ ኣብ ሓደ መስቀለኛ ምስ በፅሑ ቀይሕ መብራህቲ ስለ ዝበርሀ ናይ ትራፊክ ላይት ናይ በዓል ቢጊ ማኪና ደው ትብል ማለት እዩ ልክዕ ከምታ ንቱፓክ ዘጋጠመቶ ኩነታት ድማ ፀላም ሼቪ ማኪና ኣብ ጎኑ ደው ድሕሪ ምባላ እቲ ናይታ ሼቪ ኣውቲስታ ናብ ናይ በዓል ቢጊ ማኪና ክትኩስ ድሕሪ ምጅማሩ ካብተን ዝተተኮሳ ጠያይት እተን ኣርባዕተ ንቢጊ ድሕሪ ምህራመን እታ ሼቪ መኪና ንየማን ገፃ ተዓፂፋ ብፍጥነት ይሃድሞ ካብቲ ቦታ ማለት እዩ ቢጊ ናብ ሆስፒታል ኣብ ዝኸደሉ ነበረ ሰዓት ሂወቱ ተሓልፍ ማለት እዩ ካብዚ ዓለም ብሞት ይፍለእ ድሕሪ ሓደ ሰሙን ድማ ላይፍ ኣፍተር ዴዝ ትብል ኣልቡሙ ትዝርጋሕ ማለት እዩ ክልተ እቶም ናይ ዓለምና ዓበይቲ ራፐርስ ድማ ገና ኣብ 24 25 ዕድሚኦም ኣብ ናይ 6 ወርሒ ፍልሊ ካብዚ ዓለም ብሞት ይፍለዩ ማለት እዩ ቱፓክ ሻኩርን ቢጊ ስሞል ወይ ድማ ዘ ኖቶሪየስ ቢአይጂ እሺ እምበኣር ክቡራት ተኸታተልቲ ላሜክ ሪኣክሽን በዚ ናይ ሎሚ ዓንቲ መደብ ዓጊብኩምን ተዘናጊዕኩምን ክትኮኑ ተስፋ እንዳገበርኩ ኣብዛ ቪድዮ ዘለኩም ሓሳብ ይኹን ርእይቶ ኣብ ኮመንት ክትፅሕፉለይ ቀጻል ድማ ብናይ መን ቪድዮ ክስራሓልኩም ከም ትደልዩ ኣብ ቦታ ኮመንት ተጻሕፉለይ ነዛ ቻነል ሓደሽቲ ዝኾንኩም ሼር ላይክ ሳብስክራይብ ኮመንት ምግባር ናይ ወትሩ ተኸታተልቲ ናይዛ ቻነል ክትኮኑ ብትሕትና ዓድመኩም ፒስ ኣውት Ciao, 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 baby, ciao, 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 baby, ciao, ciao, ciao.